ካብ ስቱድዮ ዜና ኤሪ ቲቪ ዕዙዝ ሰላምታና ተቐበሉ። ፈነወና ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ሰዓት ኣኺሉ ንሎሚ 4 ጥቅምቲ ቀትሪ ዝተዳለወ ዜና ውሽጥን ወፃእን ሒዝናልኩም ቀሪብና ኣለና። ንምክትታልኩም ዝዕድም ኣቕራብ ዜና ሳምሶን ሃይለ። ብቐንዲ ነጥብታቱ እፍልም። ኣብ ንኡስ ዞባ ናቕፋ ሓረስቶት ምህርቶም ኣብ ቆፎ ክሳብ ዝኣቱ ምክትታሎም ክሕይሉ መዘኻኸሪ ቀሪቡ። ኣብ ሆስፒታል ዓዲ ቀይሕ ን442 ዜጋታት መጥባሕቲ ዓይኒ ተኻይዱ። ሚኒስትሪ ዕዮን ማሕበራዊ ድሕነትን ኣብ ዓዲ ዃላ ንጽጉማት ደገፍ ገይሩ። ኣሜሪካ ኤምባሲ ኣብ ሶማል ዳግማይ ከፊታ። ቻይና ቴክኖሎጂ መጠንቀቕታ መጥቃዕቲ ሚሳይል ከተማዕብል ሩስያ ትተሓባበራ ከም ዘላ ኣፍሊጣ። ህንዲ ዝናብ ብዘስዕቦ ዋሕዲ ፍርያት ሰደድ ሽጉርቲ ኣጊዳ። ኣብ ንኡስ ዞባ ናቕፋ ሓረስቶት ምህርቶም ኣብ ቆፎኡ ክሳብ ዝኣቱ ምክትታሎም ክሕይሉ መዘኻኸሪ ቀሪቦም። ወከልቲ ኤሪና መሓሪ በላይን ፈረጅ ማሕሙድን ንዘዳለውዎ ዜናዊ ጸብጻብ ኣዜብ ብርሃነ። ኣብ ንኡስ ዞባ ናቕፋ ኣብ ጽቡቕ ኩነታት ዘሎ ዘራእቲ ኣብ ቆፎኡ ክሳብ ዝኣቱ ሓረስቶት ምክትታሎም ክሕይሉ መዘኻኸሪ ቀሪቡ። ሓላፊ ሚኒስትሪ ሕርሻ ኣብቲ ንኡስ ዞባ ኣቶ ጃበር ዓሊ ኣብ ዝሃቦ ሓበሬታ፣ ሎሚ ዓመት ብዝወቅዕ ዘሎ ጽቡቕ ዝርግሐ ዘለዎ ዝናብ ዘራእቲ ኣብ ደረጃ ምውላድ ከም ዝበጽሐ ብምጥቃስ፣ ሓረስቶት ርእዮም ከይስእንዎ ካብ ባልዓት ክጥንቀቑ፣ ዝኾነ ዓይነት ባልዕ ዝረኣየ ሓረስታይ ድማ ቅልጡፍ ሓበሬታ ክህብ ኣተሓሳሲቡ። ኣብ ዝሓለፈ ዓመታት ስእነት እኹል ዝናብ ዝሃሰዮም ሓረስቶት፣ ዓሚ ግራውቶም ብምድልዳል ንክራማት ብተስፋ ሳላ ዝተዳለውሉ ዝሓሸ ምህርቲ ክሓፍስሉ ኣብ ዝኽእሉ ደረጃ ተበጺሑ ምህላው ዝገለጸ ኣቶ ጃበራ፣ ንጥፈታቶም ብዝለዓለ ክቕጽልዎ ኣተባቢዑ። ኣብ ምምሕዳራት ከባቢ ባቕላ፣ እንድላል፣ ጎላጉል ኣግራዕን ከተማ ናቕፋን ካብ ዝተሓርሰ መሬት እቲ ዝሰፍሐ መሸላ፣ ብልቱግን ጥረታትን ተዘሪኡ ከም ዘሎ ወኪል ኤሪና ሓቢሩ። ብኻልእ ወገን፣ ሓረስቶት ንኡስ ዞባ ሽዕብ ክራማት ባሕሪ ቅድሚ ምእታዉ ኣብ ከባቢታት ቲሉክ፣ ገድገድ፣ እዴ ዓባይ፣ ባልዲን ደብረትን ኣብ ዝርከብ ናይ ሕርሻ ቦታታት ሓመድን ማይን ናይ ምዕቃብ ኣድማዒ ንጥፈታት ኣሰላሲሎም። እቶም ሓረስቶት ንኤሪና ኣብ ዝሃብዎ ሓበሬታ፣ ብክራማት ከበሳ ተበላሽዩ ዝጸንሐ ትሕተ ቅርጺ ዓግማትን ዘቢራትን ንምጽጋን ዝጀመርዎ ስራሕ፣ ብጉልበት ሰብ፣ ኣብዑርን ማሽነርን ተሰንዮም ከም ዝዓመምዎ ሓቢሮም። ኣብ ገለ ከባቢታት ብጋቢዮን ዝተሰርሐ ዓግማትን ካልእ ትሕተ ቅርጺ ሕርሻን ዝዓበየ ክፋሉ ብሓያል ውሕጅ ስለ ዝዓነወ፣ ምጽጋኑ ድማ ልዕሊ ዓቕሞም ስለ ዝኾነ፣ ዝምልከቶም ኣካል ቆላሕታ ክገብረሉ ጸዊዖም። ኣብ ንኡስ ዞባ ሽዕብ ብክራማት ከበሳን ባሕርን ዝሕረስ ልዕሊ 7000 ሄክታር ኣሎ። ሚኒስትሪ ጥዕና ምስ ጉጅለ ሓካይም ኣልበሰር ብምትሕብባር ካብ ንኡስ ዞባታት ደቀምሓረ፣ ሰገነይቲ፣ ጸሮና፣ ማይ ዓይንን ሰንዓፈን ዓዲ ቀይሕን ንዝመጹ 442 ዜጋታት ኣብ ሆስፒታል ከተማ ዓዲ ቀይሕ ዕዉት መጥባሕቲ ዓይኒ ኣካይዶም። ሓላፊ ሆስፒታል ዓዲ ቀይሕ ዶክተር ባህበሎም ሚኪኤል ኣብ ዝሃቦ ሓበሬታ፣ ኣብቲ ካብ 24 መስከረም ክሳብ 1 ጥቅምቲ ዝተኻየደ ወፍሪ መጥባሕቲ ዓይኒ ልዕሊ 2000 ዜጋታት ንመርመራ ከም ዝቐረቡ፣ ብዘይካቶም መጥባሕቲ ዝተገብረሎም ድማ 500 መነጸር፣ ዝተረፉ ድማ መድሃኒት ከም እተዋህቦም ገሊጹ። ሰለስተ ካብቶም መጥባሕቲ ሓበላን ዓጽሚ ዓይንን ዝተገብረሎም ቆልዑ ክኾኑ እንከለዉ፣ ካብ ህጻንነቶም ክልቲኡ ኣዒንቶም ሓበላ ከም ዝነበሮ ክፍለጥ ተኻኢሉ ኣሎ። ዳይረክተር ጉጅለ ሓካይም ኣልበሰር ፕሮፌሰር መሓመድ ኑር ሓሰን፣ እቲ ናይ መጥባሕቲ ወፍሪ ኣቐዲሙ ኣድማዒ ናይ መርመራን ቆጸራን ንጥፈታት ብጽፈት ተሳሊጡ ስለ ዝጸንሐ ዕዉት ምንባሩ ገሊጾም። ነቲ ዕማም ንምዕዛብ ዝመጸት ሚኒስተር ጥዕና ኣሚና ኑርሑሴን፣ መጥባሕቲ ምስ ዝተገብረሎም ዜጋታት ድሕሪ ምዝርራብ፣ ጠንቂ ዑረት ዝኾኑ ሕማማት ንምክልኻል ዕቱብ ስራሕ ይሰላሰል ከም ዘሎ ብምጥቃስ፣ እዚ ኣብ ዓዲ ቀይሕ ዝተኻየደ መቐጸልታ ናይቲ ኣብ ዞባታት ዞባ ሰሜናዊ ቀይሕ ባሕርን ዓንሰባን ዝተገብረ ወፍሪ ምዃኑ ኣብሪሃ። ኣብቲ ወፍሪ 25 ሓካይም ኣልበስር ዝርከብዎም 66 ሞያውያን ከም እተሳተፉ ክፍለጥ ተኻኢሉ። ህዝቢ ንኡስ ዞባ ባጽዕ ብሓፈሻ፣ ነበርቲ ምምሕዳራት ከባቢ እምበረምን ሕርጊጎን ድማ ብፍላይ ኣብ ምዕቃብ ሓመድን ማይን ዘለዎም ተመክሮ ዝያዳ ክሕይልዎ ኣመሓዳሪ ዞባ ሰሜናዊ ቀይሕ ባሕሪ ብሪጋደር ጀነራል ተኽለ ልብሶ ኣዘኻኺሮም። ብ1 ጥቅምቲ ምስ ወከልቲ ዓድን ኣመሓደርቲ ከባቢታትን ንኡስ ዞባ ባጽዕ ኣብ ዝገበሮ ርክብ ብሪጋደር ጀነራል ተኽለ ኣብቲ ንኡስ ዞባ ዝርከብ ሩባን ኩርባን ማዕረ ናይ ሕርሻ ቦታታት ብዛላታትን ከርትርታትን ምፍዋሱ ምምሕዳር ዞባ ልዑል ኣተኩሮ ሂቡ ክሰርሓሉ መደብ ስለ ዘለዎ ኣብቲ ወፍሪ ተሳትፎ ህዝቢ ክዓዝዝ ጸዊዖም። ብሓያል ጻዕሪ ዝተሃንጹ መእለይ ወሓይዝ ዛጊት ውጽኢታውያን ከም ዘየለዉ ብምሕባር ድማ ሓረስቶት ዝነጠበት ማይ ኣብ ረብሕኦም ንምውዓል ወሓይዝ ብምኽታርን ዓግማትን ጀሪፋትን ብዝግባእ ብምጽጋንን ኣብ ጥቕሚ ንኽውዕሉ ኣበርቲዖም ክነጥፉ መኺሮም። ኣብ መወዳእታ ድማ ምብራስ ኣግራብ ንምግታእን ኣብ ልዕሊ ዘይሓላፍነታውያን ኣብረስቲ ቅልጡፍን ቀጻዕን ስጉምቲ ንምውሳድን ወጺኡ ዘሎ ሕጋጋትን መምርሕታትን ክሳብ ምምሕዳራት ከባቢ ወሪዱ ክስርሓሉ ዘዘኻኸረ ብሪጋደር ጀነራል ተኽለ ሕጽረት ጽሩይ ዝስተ ማይ ከተማ ባጽዕ ነባሪ ፍታሕ ንኽረክብ ካብ ዲጋ ጋሕቴላይ ንምስሓብ መደብ ከም ዘሎ ሓቢሮም። ተሳተፍቲ ኣብ ዝሃብዎ ርእይቶ መደባት ልምዓት ንምድንፋዕ ካብኦም ዝሕተት ከማልኡ ድልውነቶም ብምርግጋጽ ሓገዝቲ እዮም ዝበልዎም ርእይቶታት ኣቕሪቦም። ንልዕሊ 600 ነበርቲ ሓልሓልን መለብሶን ኣብ ጠንቅታትን ሳዕቤናትን ተመሓላለፍቲ ሕማማት ብሓፈሻ ሕማም ኣንቅጺ ድማ ብፍላይ ዝምልከት ኣስተምህሮ ተዋሂቦም። እቲ ካብ ዕለት 21 ክሳብ 26 መስከረም ብቤት ጽሕፈት ጥዕናን ምምሕዳርን ንኡስ ዞባ ሓልሓልን ዝተዋህበ ኣስተምህሮ ብዛዕባ እቲ ኣብ ዝመጽእ ወርሒ ታሕሳስ ክካየድ ተመዲቡ ዘሎ ወፍሪ ክታበት ኣንቅጺ ክግበር ዘለዎ ምድላዋት መብርሂ ቀሪቦም። ሓላፊ ማእከል ጥዕና እቲ ንኡስ ዞባ ነርስ ኣብርሃም ሰሎሙን ድማ ኣብ ዝሓለፈ ዓመታት ብዝተኻየደ ውሁድ ጻዕሪ ካብ 2018 ክሳብ 2019 ኣብቲ ንኡስ ዞባ ዝተመዝገበ ተርእዮ ሕማም ዓሶ ከም ዘየለ ብምንጻር ነዚ ተጨቢጡ ዘሎ ዓወት ብምውሓስ ካብቶም ካልኦት ሕማማት ተመሳሳሊ ገስጋስ ንምምዝጋብ ብውህደት ምስራሕ ከም ዘድሊ ገሊጹ። ኣመሓዳሪ ንኡስ ዞባ ሓልሓል ኣቶ ግርማጽዮን ኣብርሃ ብወገኑ ነበርቲ ኣብ ከባብያዊ ጽሬት ንዘርእይዎ ተገዳስነት ሞጒሱ። ኩባንያ መጓዓዝያ ሓራት ኣብ መላእ ሃገር ርትዓዊ ኣገልግሎት ብምሃብ ጸንሐ ጸገማት ንምፍታሕ ሓያል ጻዕሪ ክገብር ጸኒሑን ኣሎን። ከም መቐጸልታ ናይዚ ካብ ኣስመራ ናብ ጎቓት ንኡስ ዞባ ደቀምሓረ ሓድሽ መስመር ከፊቱ ኣሎ። ወኪል ኤሪና ዘርኣይ ብርሃነ ንዘዳለዎ ጸብጻብ ሻም ተወልደ ከቕርቦ እዩ። ኩባንያ መጓዓዝያ ሓራት ሸፈንኡን ዝህቦ ኣገልግሎትን ንምስፋሕ ከካይዶ ብዝጸንሐ ስራሕ ካብ ኣስመራ ናብ ጎቓት ንኡስ ዞባ ደቀምሓረ ሓድሽ መስመር ብምኽፋት ኣገልግሎት ክህብ ጀሚሩ። ነቲ መስመር ንምኽፋት ብ1 ጥቅምቲ ኣብ ጎቓት ኣብ ዝተገብረ ስነ ስርዓት ሓላፊ ኦፐሬሽን ናይቲ ኩባንያ ኣቶ ንጉሰ ገረዝግሄር ኣብቲ 68 ኪሎ ሜተር መስመር ኣስመራ ደቀምሓረ ጎቓት ንትኬት ብ19 ናቕፋ ኣገልግሎት እትህብ ኣውቶቡስ ተመዲባ ከም ዘላ ሓቢሩ። ኣብቲ ከባቢ ዝርከባ 11 ዓድታትን ኣብ መስመር ገርገራ ደቀምሓረ ዝርከባ ካልኦት ሓሙሽተ ዓድታትን እውን ተጠቀምቲ ናይቲ መስመር ከም ዝኾና ዝረኸብናዮ ሓበሬታ የነጽር። ኣብዚ መስመር እዚ ተጠቀምቲ ዝኾና ዓድታት ሓራቶ፣ ኮርባርያ፣ ኣድግና፣ ሓሬን፣ ገደለ፣ ዓዲ ንፋስ፣ ቶራት፣ ዓዲ ራእሲ፣ ፈቓይሕ፣ ገርገራ፣ ጎቓት እየን። እዘን 11 ዓዲ እዚአን ተጠቀምቲ ኮይነን ኣለዋ። ኩባንያ መጓዓዝያ ሓራት እዚ ክግበረልና ከሎ ህዝቢ ድማ ኣብ ጽርግያን ኣውቶቡሳትን ሓልዮት ከም ብሌን ዓይኑ ክከናኸነንን ክሕልወንን ይግባእ። ኣብ ዞባ ደቡብ ሓላፊ ኩባንያ መጓዓዝያ ሓራት ኣቶ ኣፈወርቂ መብራህቱ ብወገኑ ኩባንይኦም ካብን ናብን እቲ ዞባን ኣብ ውሽጢ እቲ ዞባን 55 መስመራት ከፊቱ ንህዝቢ ርትዓዊ ኣገልግሎት ኣብ ምሃብ ከም ዝርከብ ጠቒሱ፣ ተጠቃሚ ህዝቢ ስሩዕ ጽገና ጽርግያታት ብምክያድ ውሕስነት ናይቲ ዝተኸፍተ መስመራት ከውሕስ ኣዘኻኺሩ። እቲ ዕላማ ብዝያዳ ንህዝቢ ስሉጥን ጽፉፍን ኣገልግሎት ንምሃብ እንድዩ ድብል። ብመሰረት እዚ ዕላማ ኸኣ ብስፍሓቱን ብጽፈቱን ኣብ ጽቡቕ ደረጃ ኣሎ ክንብል ንኽእል ኢና። ሕጂ ብስፍሓቱ ክንብል ከለና ክሳዕቲ ርሑቕ ናይ ሓመድ ጽርግያታት ንሽፍኖ ስለ ዘለና እዩ። ብስእነትን ክብርን ኣገልግሎት መጓዓዝያ ተሸጊሮም ምጽንሖም ዝሓበሩ ነበርቲ ኣብ ዝሃብዎ ርእይቶ፣ ረኺቦሞ ንዘለዉ ኣገልግሎት ንምዕቃብ ካብኦም ዝሕተት ከበርክቱ ቅሩብነቶም ኣረጋጊጾም። ዝሓለፈ ዘበን ንፈልጦ ኢና። ኣቦታትና ኣዴታትና ካብዚ ንደቀምሓረ ብእግሪ ኣዴታትና ቆልዑ ሐዚለን ዝኾነ ንብረት ሒዘን ዕዳጋ ክገብራ ንደቀምሓረ ድዩ ንድባርዋ ክኸዳ ሓሊፉ፣ ካብኡ ሓሊፉ ነስመራ ብእግሪ ዝኽየዶ ግዜ ነይሩ እዩ። ሕጂ ግን ሳላ ናጽነትናን ሳላ መስዋእቲ ኣሕዋትናን ሳላ ሰላምናን ኣብዚ በጺሕና ኣለና። እዚ ካብ ምንታይ እዩ ተረኺቡ እንተ ደኣ ተባሂሉ፣ ጽርግያ እያ ንሓራት ኣምጺኣቶ። ጽርግያ ስለ ዝጠጥሕ ደኣሉ ሓራት መጽያ እምበር፣ ጽርግያ እንተ ደይጠጥሕ ኣይምስተሓስበን። እቲ መስመር ንኸይቋረጽ ግን ብደረጃ ምምሕዳር ንኡስ ዞባ ደቀምሓረ ምስ ምምሕዳር ንኡስ ከባቢ ናይ ሓሬ እንዳተረዳዳእና ንህዝቢ እውን እንዳወደብና ዘድሊ ነገራትን ክንክንን ክንገብረላ ምዃንና ኸኣ በዚ ኣጋጣሚ እዚ ቃል ክኣቱ ይደሊ። ኣብ ምምሕዳር ንኡስ ዞባ ደቀምሓረ እትርከብ ጎቓት ካብ ተራ እምኒ ንሸነኽ ምብራቕ ኣስታት 15 ኪሎ ሜተር ርሒቓ ትርከብ። ቤት ጽሕፈት ሚኒስትሪ ዕዮን ማሕበራዊ ድሕነትን ኣብ ንኡስ ዞባ ዓዲ ዃላ ማሕበረ ቁጠባዊ ጸገማት ንዘለዎም ዜጋታት ኣጣይሱን ሓጊዙን። ሓላፊት ቤት ጽሕፈት ወይዘሮ ትርሓስ ሰሎሙን፣ እቲ መደብ መቐጸልታ ናይቲ ንስድራ ስዉኣትን ስንኩላንን ዝግበር ደገፋት ምዃኑ ብምጥቃስ፣ ንትሽዓተ ኣለይቲ ዘኽታማት ስድራ ቤታት ንነፍሲ ወከፈን 20,000 ናቕፋ ብምምዳብ፣ ብንኡስ ንግዳዊ ንጥፈታት ከምኡውን ብጥሪት ከም ዘጣየሰ ሓቢራ። ሓገዝ ዝተገብረለን ወገናት ብወገነን ረኺበንኦ ንዘለዋ ዕድል ብዝለዓለ ክጥቀማሉ ምዃነን ብምርግጋጽ፣ እቲ መደብ ናብ ካልኦት ብጾተን ክባጻሕ ዘለወን ጽኑዕ እምነት ገሊጸን። ብዘይካዚ፣ ን60 ተምሃሮ ዓይነታዊ ሓገዝ ከም ዝተገብረ ወኪል ኤሪና ሓቢሩ። ቀጺሉ ዝቐርብ ዜና ሃገራት ወጻኢ እዩ። ንምክትታልኩም ደጊምና ብኽብሪ ንዕድም። ኣሜሪካ ድሕሪ 30 ዓመታት ኣብ ሞቓድሾ ርእሰ ከተማ ሶማልያ ዳግማይ ኤምባሲ ከም ዝኸፈተት ኣፍሊጣ። ኣምባሳደር ኣሜሪካ ኣብ ሶማል ዶናልድ ያማሞቶ ብዛዕባ እዚ ብ2 ጥቅምቲ ኣብ ዝሃቦ መግለጺ፣ ሃገሩ ኣብ ከተማ ሞቓድሾ ዳግማይ ኤምባሲ ከም ዝኸፈተት ድሕሪ ምርግጋጽ፣ እዚ ታሪኻዊ ፍጻመ እዚ ሶማል ተመዝግቦ ንዘላ ገስጋስ ዘንጸባርቕ ምዃኑ ኣረዲኡ። ኣብ ከተማ ሞቓድሾ ዝመደበሩ ኤምባሲ ኣሜሪካ ክልተኣዊ ምትሕግጋዝ ኣብ ምድንፋዕ፣ ሃገራዊ ስትራቴጂያዊ ረብሓታት ኣሜሪካ ኣብ ምርግጋጽ፣ ከምኡውን ጸጥታዊ፣ ፖለቲካውን ቁጠባውን ዕላማታት ክልቲኤን ሃገራት ኣብ ምትግባር ኣተኲሩ ከም ዝሰርሕ ኣምባሳደር ያማሞቶ ሓቢሩ ኣሎ። ሶማል ምስ ምውዳቕ ስርዓት ሲያድ ባረ ኣብ 1991 ናብ ኲናት ሓድሕድን ምፍሳስ ደምን ድሕሪ ምሽማማ፣ ኣሜሪካ ኣብ ከተማ ሞቓድሾ ንዝነበረ ኤምባሲኣ ከም ዝዓጸወቶ ጸብጻባት ይጠቕሱ። ይኹን እምበር፣ ኣሜሪካ ኣብ 2013 ንፌደራላዊ መንግስቲ ሶማል ወግዓዊ ኣፍልጦ ድሕሪ ምሃባ፣ ዲፕሎማስያዊ ዝምድና ክልቲኤን ሃገራት እናተመሓየሸ ክመጽእ ከም ዝጸንሐ እቶም ጸብጻባት ብተወሳኺ የረድኡ። ኣሜሪካ ኣብ ታሕሳስ 2018 ቀዋሚ ኣምባሳደር ብምምዛዝ ምስ ሶማል ወግዓዊ ዲፕሎማስያዊ ዝምድና እኳ እንተመስረተት፣ ብሰንኪ ጸጥታዊ ስግኣት እቲ ኣምባሳደር ኣብ ናይሮቢ ኬንያ ኮይኑ ንጥፈታቱ ከሰላስል ከም ዝጸንሐ ጸብጻባት ይሕብሩ። ኣሜሪካ ን30 ዓመታት ዓጽያቶ ዝጸንሐት ኣብ ከተማ ሞቓድሾ ዝተደኮነ ኤምባሲኣ ዳግማይ ምኽፋታ፣ ነቲ ብሰንኪ ደማዊ ግጭትን ስርዓት ኣልቦነትን ውድቕቲ ሃገር ክትበሃል ዝጸንሐት ሶማል ዓብዪ ዲፕሎማስያውን ፖለቲካውን ዓወት ከም ዝኾነ ተንተንቲ ፖለቲካ ቀርኒ ኣፍሪቃ ይገልጹ። ፕረዚደንት ሩስያ ቭላዲሚር ፑቲን ዓቕሚ ምክልኻል ቻይና ንምድልዳል ሃገሩ ቴክኖሎጂ መጠንቀቕታ መጥቃዕቲ ሚሳይል ክተማዕብል ትተሓባበራ ከም ዘላ ኣፍሊጡ። ፕረዚደንት ፑቲን ነዚ ዝገለጸ ኣብ ከተማ ሶቺ ኣብ ዝቃናዕ ዘሎ ኣህጉራዊ ፖለቲካዊ ዋዕላ ብ3 ጥቅምቲ ኣብ ዝሃቦ መግለጺ እዩ። ዛጊት ነቲ ቴክኖሎጂ ኣሜሪካን ሩስያን ጥራይ ከም ዝውንንኦ ዝገለጸ ፕረዚደንት ፑቲን፣ ቻይና ነዚ ቴክኖሎጂ እዚ ምስ እትውንን ናይ ምክልኻል ዓቕማ ብልዑል መጠን ከም ዝዓቢ ብምግላጽ፣ ኣብ ምድልዳል ሽርክነታዊ ምትሕብባር ክልቲኤን ሃገራት እውን ቀሊል ከም ዘይኮነ ኣስተዋጽኦ ከም ዝህልዎ ኣረዲኡ። ፕረዚደንት ፑቲን ብዛዕባ ህሉው ኣህጉራዊ ጉዳያት ኣብ ዝሃቦ መግለጺ፣ ፕረዚደንት ትራምፕ ምስ መንግስቲ ሰሜን ኮርያ ቀጥታዊ ዲፕሎማስያዊ ጽምዶ ንምጅማር ንዝወሰዶ ታሪኻዊ ክብል ዝገለጾ ስጉምቲ ሞጒሱ። እቲ ዝርርብ ገና ዘድሊ ውጽኢት እኳ እንተዘይተረኽቦ፣ መንግስቲ ኣሜሪካ ብመሪሕነት ፕረዚደንት ትራምፕ ንጉዳይ ሓውሲ ደሴት ኮርያ ብዲፕሎማስያዊ መዳይ ንምፍትሑ ዝወሰዶ ስጉምቲ ግን ኣህጉራዊ ተቐባልነት ዝረኸበ ተባዕ ስጉምቲ እዩ ክብል ገሊጽዎ። ንዝምድና ሃገሩ ምስ ኣሜሪካ ብዝምልከት ድማ፣ ፕረዚደንት ፑቲን፣ ሩስያ ክሳብታ ኣሜሪካ ክትጓዓዞ እትኽእል ፖለቲካዊ ጽምዶ ንምስጓም ድልውቲ ምዃና ኣነጺሩ። ብሰደድ ሽጉርቲ ኣብ ዓለም ኣብ ቀዳማይ ደረጃ እትስራዕ ህንዲ፣ ሰደድቲ ሕርሻዊ ምህርቲ ብምእጋዳ ኣብ ሓያሎ ሃገራት ጸገማት ተኸሲቱ ከም ዘሎ ተሓቢሩ። መንግስቲ ህንዲ ዝናብ ክራማት ዝወሰዶ ግዜ ብምንውሑ፣ መጠን ፍርያት ሽጉርቲ ኣዝዩ ብምንካዩ ነቲ ስጉምቲ ክወስድ ከም እተገደደ ኣፍሊጡ ኣሎ። ብመሰረት ጸብጻብ ዕዳጋታት ህንዲ፣ ዋጋ ሽጉርቲ ኣብታ ሃገር እውን ብልዕሊ ክልተ ዕጽፊ ብምዝያዱ፣ ንሓደ ኩንታል ልዕሊ 63 ዶላር በጺሑ ኣሎ። ሓያሎ ሃገራት ኤስያ፣ ኣፍሪቃን ማእከላይ ምብራቕን ብተዛማዲ ዝሓሰረን ኣብ ኣዝዩ ቅልጡፍ ግዜ ዝቕረብን ፍርያት ሽጉርቲ ህንዲ ክመርጻ ብምጽንሐን፣ ኣብ ሓያሎ ሃገራት ናይ ቀረብ ምምዝባል ተፈጢሩ ከም ዘሎ ተቓሊሑ እዩ። በዚ እገዳ ቀረብ ሽጉርቲ ዝተመዛበለን ከም ባንግላዴሽ ዝኣመሰላ ሃገራት ኣብዚ እዋን ነቲ ጠለብ ንምምላእ ናብ ሚያንማር፣ ግብፂ፣ ቱርክን ቻይናን ዝርከበን ሃገራት ኣቕኒዐን ኣለዋ። ህንዲ ንገዛእ ርእሳ ዕዳጋታት ሽጉርቲ ንምርግጋእ ካብ ግብፂ ንምዕዳግ ወጢና ምህላዋ ይግለጽ። ህንዲ ኣብ ዝሓለፈ ዓመት ብገምጋም 2.2 ሚልዮን ቶን ሽጉርቲ ንሰደድ ከም ዘቕረበት ስታስቲካዊ ጸብጻባት ሃገር የመልክቱ። ቀዳማይ ሚኒስተር ሩስያ ድሚትሪ ሜድቬዴቭ ኣብ ኩባ ናይ ክልተ መዓልታት ናይ ስራሕ ምብጻሕ ንምፍጻም ትማሊ 3 ጥቅምቲ ከተማ ሃቫና ኣትዩ። ቀዳማይ ሚኒስተር ሜድቬዴቭ ኣብ ኩባ ኣብ ዝጸንሐሉ እዋን ምስ ፕሬዚደንት ሃገር ዲያን ካነን ካልኦት ላዕለዎት ሰበ ስልጣንን ተራኺቡ ክዘራረብ ምዃኑ ማዕከናት ዜና ክልቲአን ሃገራት ኣቃሊዐን። ቀዳማይ ሚኒስተር ሜድቬዴቭ ፕሬዚደንት ቭላድሚር ፑቲን ኣብ 2014 ድሕሪ ዘካየዶ ናይ ስራሕ ምብጻሕ ኣብዘን ዝሓለፈ ሓሙሽተ ዓመታት ኣብታ ሃገር ተመሳሳሊ ዑደት ዘካይድ ዘሎ ካልኣይ ላዕለዋይ በዓል ስልጣን ሩስያ ከም ዝኾነ ጸብጻባት የመልክቱ። እዚ ድማ መርኣያ ናይቲ ኣብ መንጎ ክልቲአን ሃገራት ዘሎ ንልዕሊ 50 ዓመታት ዝቐጸለ ጥቡቕ ዝምድና ከም ዝኾነ እቶም ጸብጻባት የረድኡ። ዑደት ቀዳማይ ሚኒስተር ሜድቬዴቭ ኣብ ኩባ ምብጻሕ ስራሕ ንዝፍጽም ዘሎ እቲ ሃገር ካብ ኣሜሪካ ከቢድ ቁጠባውን ፖለቲካውን ጸቕጢ ኣጋጢምዋ ኣብ ዘለወሉ እዋን እዩ። በዚ ድማ ዕላማ እቲ ዑደት ብቐንዱ ኩባ ካብ ኣሜሪካ ኣጋጢምዋ ንዘሎ ጸቕጢ ንምብዳህ ኣብ እተካይዶ ጻዕሪ ሩስያ ኣብ ጎና ደው ብምባል ከም እትድግፋ ንምርግጋጽ ከም ዝኾነ ምስቲ ዞባ ቅርበት ዘለዎም ተንተንቲ ፖለቲካ ይእምቱ። እዚ ኸኣ ኩባ ከምቲ ናይ እዋን ዝሑል ኲናት ደገፍ ናይ ቀረባ መሻርኽታ ክትረክብ ከም ዘይትጽገም ዘነጽር ምዃኑ እቶም ተንተንቲ ብተወሳኺ ይሕብሩ። ፕሬዚደንት ፑቲን ኣብ 2014 ናብ ኩባ ኣብ ዘካየዶ ዑደት ሩስያ ነታ ሃገር ካብ እትእውዳ ውህሉል ዕዳ ነቲ 90 ሚእታዊት ከም ዝሰረዞ ዝዝከር እዩ። ብዘይካዚ ኣብ ቀረባ ዓመታት ሓያሎ ፊናንስያውያን ትካላት ሩስያ ንጽላት ኢንዱስትሪ ኩባ ንምምዋል ዘኽእል ናይ ኣማኢት ሚልዮን ዶላር ስምምዕ ከም ዝኸተማ ጸብጻባት ይጠቕሱ። ቀዳማይ ሚኒስተር ሜድቬዴቭ ኣብ ዘካይዶ ዑደት እውን ኣብ መንጎ ሩስያን ኩባን ሓያሎ ተመሳሳሊ ስምምዓት ክኽተም ትጽቢት ኣሎ። ኣብቲ ብዕቑር ጸጋታት ሃብታም ዝኾነን ብዘመዝግቦ ዘሎ ቅልጡፍ ቁጠባውን ኢንዱስትርያውን ምዕባለ ኣቓልቦ ኣውፈርቲ ረኺቡ ዘሎን ደቡብን ማእከላይን ኣሜሪካ ጽልዋኣ ንምሕያል እትጽዕር ዘላ ሩስያ፣ ነተን ካብ ኣሜሪካ ተጻብኦታት ከም ዝገጥመን ዝንገረለን ቨነዙዌላን ኒካራጓን ዝርከበአን ሃገራት ልዑል ደገፍ ከም እትገብረለን ዝፍለጥ እዩ። ኣብ ከተማ ፓሪስ ኣብ ዝርከብ ማእከላይ ቤት ጽሕፈት ፖሊስ ትማሊ 3 ጥቅምቲ ብሰራሕተኛታት ቤት ጽሕፈት ብዝተፈጸመ ናይ ስሕለት መጥቃዕቲ ፈጻምቲ መጥቃዕቲ ዝርከቦም ኣርባዕተ ሰባት ተቐቲሎም። ነቲ መጥቃዕቲ ዝፈጸመ ውልቀ ሰብ ብኣባል ፖሊስ ብዝተተኮሰ ጥያይት ከም እተቐትለ ዝሓበሩ ሰብ መዚ ጸጥታ ከተማ ፓሪስ፣ በቲ መጥቃዕቲ ብኸቢድ ዝተሃስዩ ዝርከብዎም ሓያሎ ኣባላት ጸጥታ ምቑሳሎም ሓቢሮም። በቲ መጥቃዕቲ ኣብ ከባቢ እቲ ማእከላይ ቤት ጽሕፈት ዝርከብ መስመር ባቡር ትሕቲ ምድሪ ትማሊ 3 ጥቅምቲ ተዓጽዩ ከም ዝወዓል ድማ ተገሊጹ። እቲ መጥቃዕቲ ሓደ መዓልቲ ድሕሪ እቲ ኣባል ፖሊስ ፈረንሳ ዝተመሓየሸ ናይ ስራሕ ሃዋህውን ወሰኽ ደሞዝን ብምጥላብ ኣብ ጎደናታት ከተማ ፓሪስ ዘካየድዎ ሰላማዊ ሰልፊ ይፍጸም ብምህላው ነቲ መጥቃዕቲ ናይ ዓቕሊ ጽበት ክኸውን ከም ዝኽእል ተዓዘብቲ ይእምቱ። ዝኸበርኩም ተዓዘብትና፣ ንሎሚ ቀትሪ ዝተዳለወ ዜና ውሽጢ ሃገርን ወጻእን ኣብዚ ተዛዚሙ ኣሎ። ብሩኽ መዓልቲ።